እዙ ድምፅ ራዲዮ ኤረናዩ ዕለታዊ ዜና ኣብ መላእ ዓለም እናስፋሕፍሐ ዝኸይድ ዘሎ ተላባዒ ሕማም ኮሮና ንምምካት ሆስፒታላት ሱዳን ሸለልትነት የርእያ ከም ዘለዋ ተገሊጹ። ሚኒስትር ጥዕና ሱዳን ኣክራም ዓሊ ኣብ ዝሓለፈ ሳልስ ብዝሃቦ መግለጺ በቲ ቫይረስ ተለኺፈ ኣለኹ ዝበለ ሓደ ውልቀ ሰብ እትቕበሎ ሆስፒታል ብምስኣኑ ንሞት ከም ዝተቓልዐ ብወግዒ ድሕሪ ምግላጹ ሆስፒታላት ዝግባእ ምድላዋይ ገበራን ክብል እዩ ዝኸስስ ዘሎ። ኣብዚ ብሰንኪ ቫይረስ ኮሮና ቤት ትምህርታት ዓበይቲ ኣኼባታት ይኹን ካልእ ስፖርታዊ ንጥፈታትን ምዝንጋዓትን ደው ብምባል ህዝቢ ክእከብ ከም ዘይብሉ መጠንቀቕታታት ዝመሓላለፈሉ ዘሎ እዋን ሃገራት ኣፍሪቃ ምስቲ ዘለወን ኩሉ ዓይነት ሕፅረታት ከቢድ ሃስያ ከይስዕበለን ብእዋን እዩ ተሰጊኡ። እንተኾነ ጸብጻባት ውድብ ጥዕና ዓለም ከም ዘመልክቶ ዛጊት ዝርግሐ ቫይረስ ኮሮና ኣብ ሃገራት ኣፍሪቃ ኣብ ትሑት ደረጃ ከም ዘሎ እዩ ዝገልጽ። ኣብ ሳልስቲ እዚ እቲ ቫይረስ ከም ዝኣተወን ብወግዒ ዘፍለጣ ወይ ድሒረን ዝተጸንበረ ሃገራት ኣፍሪቃ ኢትዮጵያን ኬንያን እየን። እቶም ኣብ መብዛሕትአን ሃገራት ኣፍሪቃ ቫይረስ ኮሮና ዝተረኽቦምን ብጥርጣረ ዝተወሸቡን ሰባት ኤሮጳውያን ኮይኖም ብስራሕ ናብ ኣፍሪቃ ዝተንቀሳቐሱ ምዃኖም እዩ ዝንገር። ቁፅሪ ናይቶም በዚ ቫይረስ ዝተለኽፉ ሰባት ብደረጃ ዓለም ናብ 135,000 ክብል እንከሎ ከባቢ 5,000 ከዓ ብሰንኪ እቲ ቫይረስ ሞይቶም 70,000 ከዓ ግቡእ ሕክምና ተገይሩሎም ሓውዮም ከም ዘለዉ ዩኒቨርሲቲ ጆንስ ሆፕኪንስ ኣብ ዝገበሮ መጽናዕቲ ፍሊጡ። ገለ ምልክታት ብቫይረስ ኮሮና ናይ ዝተጠቕዐ ሰብ ክቱር ረስኒ፣ ምስዓልን ሕፅረት ምስትንፋስን ምዃኖም ይፍለጥ። ኣብ ኢትዮጵያ ተቐይዶም ዝነበሩ ካናዳውያን ኣባላት ማሕበር ግብረ ሰናይ ናብ ሃገሮም ከም ዝተመልሱ ካብ ካናዳ ዝተመሓላለፈ ዜና ኣመልኪቱ። እቶም 13 ካናዳውያንን ኢትዮጵያውያንን ወለንተኛታት መንግስቲ ኢትዮጵያ መድሃኒት ብዘይፍቓድ ዓዲልኩም ከምኡውን ዕለቱ ዝሓለፈ መድሃኒት ዓዲልኩም ብዝብል ክሲ ኣብ ትሕቲ ቀይዲ ከም ዘተዎም ኣቐዲሙ ተሓቢሩ እዩ። ኣካየድቲ ስራሕቲ ቤርገሳዊ ማሕበር ነቶም ወለንተኛታት ኣብ ዝተቐበለሉ እዋን ኣብ ዝሃቦ መግለጺ ትካሎም ግቡእ ሕጋዊ መስርሕ ከም ዝኽተል እኳ እንተሓበሩ ዕለቱ ንዝሓለፎ መድሃኒት ዓዲልኩም ዝተባህልዎ ግና ርእይቶ ካብ ምሃብ ተቖጢቦም ኣለዉ። እቲ ኣብ ኣልበርታ ዝመደበሩ ናይ ተራድኦ ትካል ካብ 2012 ዓመተ ምህረታት ሒዙ ኣብ ኢትዮጵያ ብወግዒ ክነጥፍ ምጽንሑ ይፍለጥ። ኣብ ጁባላንድ መንግስቲ ንምዕላው ዝተኻየደ ፈተነ ኢድ ፕረዚደንት ሶማል ኣለዎ ክብል ላዕለዋይ ወተሃደራዊ ኣዛዝታ ርእሰ ምምሕዳር ገሊጹ። ሜጀር ሓመድ መሐመድ እስላም ኣብ ማሕበራዊ መራኸቢታት ወፂኡ ብዝሃቦ መብርሂ ኣብ ኣፍ ማደወን ዘሎ ሰራዊት ከተሓዳድእን እቲ ዕልዋ ክሳብ ዝካየድ ቦታ ከጽንዕን እንተኽኢሉ ናይ $1 ሚልዮን ጉንዖ ክወሃቦ ፕረዚደንት ፋርማጆ ከም ዝተመባጽዓሉ ኸሲሱ። እቲ ኣዛዝ ሰራዊት ኣብ መግለጺኡ ብዕለት 6 መጋቢት ወኪል ኣልጀዚራ ካብ ዝነበረ ያሲን ዝተባህለ ጋዜጠኛ ረኺቡ ነቲ ናይ ፕረዚደንት ፋርማጆ መደብ ከም ዝሓበሮ ኣብ ርእሲ እቲ $1 ሚልዮን ናይ ስልጣን ወሰኽ እውን ክግበረሉ ምዃኑ ከም ዝነገሮ ቃሊዑ። እቲ ናይ ዕልዋ መደብ ን11 መጋቢት ክካየድ መደብ ወፂኡሉ ስለ ዝነበረ መስመር ቴሌፎናት ድሕሪ ምዕጻው ንመራኸቢት ትኾኖ ዋጋ $3,000 ሳተላይት ቴሌፎን ድሕሪ ምሃቡ ነቲ መደብ ከፍሽሎ ከም ዝወሰነ ሜጀር ሓማዲ ይገልጽ። ፕረዚደንት ፋርማጆ ምስን በይናዊ ናጽነት ኣውጀን ዘለዋ ርእሰ ምሕዳራት ዘለዎ ዝምድና ካብ ግዜ ናብ ግዜ ከንቆልቆል ከም ዝጸንሐ ዝፍለጥ እዩ። ዝሓለፈ ሰሙን ፕረዚደንት ፋርማጆ ብገዛእ ፍቓድካ ስልጣን እንተገዲፍካ ናይ $20 ሚልዮን ህያብ ክበካየኢሉኒ ክብል መራሒታ ርእሰ ምምሕዳር መኽሳሱ ይዝከር። ክቡራት ሰማዕትና ዜና ኣብዚ ተፈጺሙ ኣሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።